مسكون إيو نحا صار صانات حزو أب كوحي زج فلق مسكون إيو هللويا آمين هللويا أمر نبها أمر بملء لبي أمسكنك بقدمي أمالختي مسجانها زمبر نقالك حلفا كل سمك أبي خيو إخاء مونا قدس مقدسك أبي لك تجد اسمكاون سلس هالخان حق خان إليك مسجنو بتا تصوع كل معلتي ملسك اللي أتبع كاني نفسي أبرتعك قويتها كلهم نجستات مدريك على أفكا سميعهم كمسكنوها إيوم كبري إزجابهير أبي إيومو زعبا مقدسات إزجابهير كزمر إيوم إزجابهير لؤل إيومو نتحت يري يوم نعبيون كابر حق إلى اليوم بمعكل مكرا أكو أنت خدكو نسخة هي أو تقبرني إدكا أبكرا صلاة تزرقح يمانتي إدكاون تدحنني إزجابهير كفت ملي إيو قويتها تأجا خانزر على منبر نتاكبر أو داوكا أي تحرقو هللويا آمين آمين هللويا آمين مزمور 141 قويتها نابخاي أوالخو كالتف كمتاني كتوعك خلخو سندم سيسن بلو صلوتي أب قدمها خمعتان ملعلى داوي أب ملعل إيدي كم مسوات مشت يخون قويتها نعفي كفير قبرلو دقا خنا فري حلو بس قبرت كي رسي إنك كي قبرستن لبين أب كفاية زنبلو أنا ون كابتي تعم بالعما يبلع صادق يوقعني لو هاتيو يزلفني زيت رأسي يقبيو صلوتي قنا بأك يوميو فردتهم بقدل مسأرفو قالاتي تعم قالاتي تعم مخانوك سمعيهم كم تسبن مدرز تلمون زحرسون أعصم تناخم واب أفسيول تبتنه وغزيابي هير قويتاي عينتينا بخاين أبخاو كلالخو نفسي أي تخعوه كابتي زت أودو لي مسأوديا كام فنترا قبرت كي حلوني أنا كحلف كلخو رسيان أم مسأودي يودعو هللويا آمين هللويا مزمور 140 كلتن بعوتانا بእግዚአብሔር أوي بدمصينا بእግዚአብሔር مهلل الله قالي أب قدميو قهي أب قدميو خعو شجري أب قدميو نجر منفسي وشتي مسمهمني مجدي فلتك أبتاز حرفا مجدي مفنترا حبو لي أبي يمان تمت مرئه زفلتني يلبون معقبي سانكو ننفسي قديز قبر الله يلبون وغزي أبيهر نابخا أوخو نسخا معقبي أمدر هياوان قديئخا أبو زحمة كرا يزلهم أو ياتي سمع حيلو من إيممو كابسا قوقتي ناقفني نسمكا كماسوس ننفسي كما أسرتي أو صعيا سناي كتقبر الله إخامو صادقان خبون إيوم هالليلويا آمين هللويا مزمر 146 هللويا نفسنا إجابيهر مسكني بهوتي كلخون إجابيهر كمسكنو كساع زلخون أملاخي كودس أيب مسافنتي بتخرد زي كالو ود سباي توكلو تنفاسي وصنا مريت مبلس بتا معلتي حقنا ويطفئ أملاخي أيقوب زرديته تسفاو خاب إجابيهر أملاخ زقبر السب بتصيو نسماي مدرن بحرنا بزلو كل زقبر حق ساع زل العالم زحلو نتوقعات فتح زوج علم نتميات انجراز هو من السيو جابير نسرات فتحهم جابير انت عوراتي خفتن جابير نزدونني يقنعهم جابير صادقان يفكرهم جابير سدتنياتات يعقبهم جابير زختامن مبلتني عليهم نما قدرسي انغنا يطواويا جابير نزل على ينقس اوصيون املاكن ولد ولد ينقس هللويا آمين هللويا مزمور 140 شواتن هللويا نأملخنا بمزمور مودس سنايو تعم يمو مسجانا يقبا እግዚአብሔር ኢየሩሳሌም ይሃንጽ ንስዱዳት እስራኤል ይከባሉ ንልበም ተሰብሩ ይፍውስ ነቅሳሎም ይዝነን ቁጽሪ ኸባኹብቲ ይቆጽር ንኹላቶም በብስሞም ይሰምዮም ጎይታና ዓቢ እዩ ኃይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲአን ግን ኣብ ምድሪ ይወድቆም ንእግዚአብሔር
እግዚአብሔር በመምሳው ዘምሩሉ ንኣምላኽና ውዳሴ በመሰንቆ ዘምሩሉ ነቲ ንሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫዊት ኳኪትን ዝምግብ ዘምሩሉ ንሓይሊ ፈረስ ኣይብህጉን ብኣጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጋውን ዝጽበዩ ይሕጐስ መሃር መጻእኹ ኣጽኒዑ ንጽድቂ ካብ ማእከልኪ ባሪኽዎም እዩ እሞ ኢየሩሳሌም ንእግዚአብሔር ኣመስግሚ ኦ ጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገበር ብዝሒ ሰናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ንኣንስታይ ከም ሓሙኽሽቲ ይብትኖ ንበረዱ ከዓ ርፍራፍ ይድርብዮ ኣብ ቅድሚ ቁርብ መን ይቃወም ቃሉ ይሰድድ እሞ የምክኾ ንፋሱ የነፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩሎም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ አትን ፀሓይን ወርሕን አመስግንኦ ኣቱም ብሩኻት ከዋኽብቲ አመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንሶም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም እግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣስሓይታን ግመን ቃሉ እትሰልጥ ህቦቡላን ኣቱም ኣኽራናን ኮረብታን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም ኣንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረትን ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እዚ ዝቐረቦ ህዝቢ የመስግኖሎ ሃሌሉያ ሃሌሉያ አሜን ሃሌሉያ ሃሌሉያ ወንጌል ሉቃስ ቅዱስ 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 እግዚአብሔር ጎይታ ሰራዊት ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል በረኽ እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቐፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና مسير أبخان منفس قدوسن لمن كل سعن نسجد لك لنا آمين كفتات صلوات إنه أقدمت قنع فراد خقوم تدالي اللخو إتأب مجوجاي زحلف عدمين خنن ينفردن بقع سلزغنة
ببزح حاتياتي إرعدن انقطقطن ኣለኹ ግን ከ ነፍሰይ ገና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ካብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ ምድሓንኪ ብንስሓ ወኣምላኸይ መሓረንን ኣልሐነንን እናበልኪ ተማሕፀኒ ስብሃት ለኣብ ለወልድ መንፈስ ቅዱስ አሜን። መዋእል ሰብ ዘይውዳእ ዝዓለም እዚ ከዓ ዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወክ ነይሩ ግን ከ ነቲ ጽዩፍ ዝኾነ ተግባራትክን ነቲ ሕማቕ እከይክን ኣብ ቅድሚ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ክኸልኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓረተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረይ በለለይ እብል ኣለኹ በርገታ أخي نتقلطف صلاة رديئت كزرقحي نتأب حليناي كم معبل زقامات الكفو حسابات كبير حقيو نتحممت نفسي بخنت النوت أزيو هلواتات في إوال لومو ناب صلوة من نقاحنا بقسيا مخنيات نسخي كآليتن محرات التلمنن على يتعد أخي عد من جهوات نقسين أملاخين قويت إيس كريستوس تسفى أخي وقيتها بذا ليت زيانا عمو بزي حاتيات كنحضر حلونا وأملاخ بوتاتنا نسخة بروخيخا برغتك أزي وزح إيو قدس سمكاون نزال عالم كوري زملو إيو آمين وقيتها خمتي أباخات وكيلنا يزلنا محرتك كم أو تخنا لنا عنتو كلنا عن خاي تبايا اللوا نسخة أب أوانو مقبي تهبوم وأملاخنا مرحينان تسفى كل وسنات مدري سمعنا وقيتا نسرايخا كابزي على تزي نزل ألم تدحننا تعقبنا أمين وقيتا بروحي خامو فردخا مهارنا وقيتا بروحي خامو حق النتكا أرداني وقيتا بروحي خامو كبرخا أبرها اللي وقيتا محردكا نزل ألم ينبر وقيتا نعي نتكبر إيدكا كابولدو نابولدو معقوبي سلازخانكا أيتن تجاني وقيتا نسخا بديله نعخا بديله إيه مو محرنن لنفسي أدحنان النابلكو أصلى الله وقيتا أبخات وكيل الله مو أدحنني فقاد كاه جبرك محرني نسخا أملاخي فالفالي هوتي خا برهان كاد مائنا برهان النرئي محرد كان أبتم زفلت خا كبرخا خا ناب قناعات لبي تمصا صقان بركة مسكانان بحقنات كايو او قد معلم زنبر كان نزل عالم تنبر زلوخان أبان ولدن منفس قدوس نعخا مسكانان وداسين جرمان يقبع له من كل ساعة نزل عالم عليهم آمين آمين ቅዱስ እግዚአብሔር ቅዱስ እግዚአብሔር ወልዑል ጎይታ በአኻ ምእማንን ብስምካ ምዝማርን ሰናይ እሞ ምሕረትካ ብተጸባሕ ሓቅነትካ ድማ ለይት እዘንቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሞታን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ንወልድን መንፈስ ቅዱስን ሎሚ ኩሉ ሰዓት ንዘለኣለም ዓለም ኣሜን ቅዱስ
وسلس قدوس محارنا وسلس قدوس محارنا وسلس قدوس محارنا وقيتا حتياتنا حدقلنا وقيتا بدلنا يتصبصبلنا وقيتا عبسانا يغربلنا وقيتا نحمومات زبخا بصحية ممو منتتي قدوس مكايلكا فوسهم وقيتا نحمومات زبخا بصحية ممو منتتي قدوس مكايلكا فوسهم وقيتا نحمومات زبخا بصحية ممو منتتي قدوس مكايلكا فوسهم وقيتا نتم زموتو أبوتاتنا لديتاتنا أحواتنا نحاتنا كأنا بسوم أعرف أو كاب حاتيات نتزخون كاقويتا محارنا أو كاب حاتيات نتزخون كاقويتا ردعنا لما نخا تقبلنا كبرن مسكانا بفصم معرق قدسنا أخاي قبا أمين أوقيتا محارنا أوقيتا محارنا أوقيتا بارخنا أمين أوقيتا بقعات قبرنا بمسكانا خمزي لنا خنصلي بسمايات تنبر ربنا سمكاي قدس من قصتخات مصافقات كمتا بسمايكم ودما مدريخون نعلة جيرانا لو مهبنا نحن نزبدلنا بدلنكم تحرقنا لهم بدلنا أبسان حرقلنا كوكفاد حنا ننبر فتنا يتتولنا من قصتين حايلين كبر مسكنا نزل على الناس كايما امين ادينا سنجل مريم من اقل جبريل من السلام سلام لك الاخو بحلنا خدن قال لي بس قهون قال لي خاد እግዚአብሔር ጌታ ሰራዊት ሰላም ለክ ለኹ ንስኻ ወንስብረኽ ይኸፍረ ማህፀንኩም ብረኺ ወምን ተጸጋ እግዚአብሔር ምሳኺ ወፍስደስ በልክ ኃጢአትና ሓርገልና ፍትወ ለኢየሱስ ክርስቶስ ምንታና ማሐድ ምንልና አሜን ምስጋና ንቅድስት ድንግል ማርያም አቅድስ ምልዕተ ጸጋ ኩሉ ግዜ ድንግል ዝኾንክ ወላዲተ አምላኽ አደ ክርስቶስ ሰላም ንብለኪ በአንተ ኃጢአትና ሓድገልና ነፍቅር ወድኽ ጸሎትና አድርገልና نحقኛ ብርሃን ኢየሱስ ክርስቶስ አምላኽና ዝወለድክና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉኽ ምሕረና ናብ ጎይታና ለምንልና ቅድስት ድንግል ማርያም ወላዲተ አምላኽ ንዘርኢ ሰብ እምንተ ኣማላዲት ናብ ወድኽ ኢየሱስ ክርስቶስ ብሕድገት ኃጢአትና ክጽግወና ለምንልና وناي حق نقص دنقل سلام نبلكي وانا اماني الاملاخنا زولد كلنا كرع زرقنا سلام تانا قرب لك ودنقل بقويتانا إياس كرسو تأمنت أمالاديت حاتياتنا من تخاد قلنا تذكرنا مأتوي صلوت هايمانوت عد حد حقنيا برهان نخبركي او قدس دنقل ولاديت أملاخ مدحن عالم سلازولد كلنا المزيو خا ننفسنا زلازد حننا نمسكنكي او قويتان نقصن مدحانتنا إيسوس كريستوس كبرين عخايخون نسخة نحوارات مقصوم نسمعتات أخليلهم نسأركانات إللتهم نبتا كريستيان سنعات نحد عن حجقات بحاد زملكتو سلس قدس نبسر نسجدلون نخبرون او قويتا محارنا او قويتا محارنا او قويتا محارنا بارخنا آمين ناي هيمانوت صلوت كل زحازي سماين مدرن زرقن زيرقن زفتر بحاد እግዚአብሔር አብ نأمن بحاد قويتا بإيسوس كريستوس عالم كي تفتر مسؤولو زخوني ولد أب واحدون نأمن كاب برهان زترخب برهان كاب حقኛ أملاخ زترخب أملاخ زتولد دنبر فطور زي كونه بملكوتو مسأب معرض خونه كل بؤو زتفتره بزيكو اوغنا أم مدري زلو يخون ويس أب سماي زلو منم زتفتره يلبون مأنتانا مأنتسب مأنت دحنتنا كاب سمايات زورده بمنفس قدس كاب قدس دنقل مريم سقا لبسه سب كونه سب كوينو دما بزبن بيت أنا وبلاطوس مأنتانا تسألي حاممي مكرا مسكال تقبلي موته تقبري أب قدسات مصحفتهم تصحفه أب مبل سالساي معلتي خموتات تفليو تنسئ بخبرنا بسماي عرقي أب يمان أبو تأمت أي خم بحدش نهوان الموتان نكفر بخبري خمتسئيون منقستون مودعتا يبلون قويتانان محوينان بزخوني كاب أب زسرت بمنفس قدس نأمن مس أبن ولدن نسجدلون نمسكنون بنبيات تزارب إيو لعل كلنا حواريات قبائي بزخونت بحنت قدست بيت كريستيان نأمن نحدقت حاتيات بحنت تنقت نأمن تنسأي موتان نزل عالم زمت هيوة تسفى نقبر آمين وقيتنا صلوتنا سميعها حتياتنا حدقلنا كريالايسون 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 كريالايسون
ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስኻን ሙሉኣት እየን። ወንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ ኣይብልናን። ኦ ኣምላኽ ኣባና ሓደር ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቕረበልልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቕዓት ግበረልና ብምስጋና በከመ ምሕረትከ አምላክነ ዋቆበከ ማበሳነ በከመ ምሕረትከ አምላክነ ዋቆበከ ማበሳነ በከመ ብቕዓት ግበረና ምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ንዓና ሓደገልና ክፋድህነና ባድና ብረፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኣዴና ድንግል ማርያም መላእክት ገብርኤል መልኣክ ሰላም ለከለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ሰላም ለኩለኹም ስካን ብርክቲ ፍቅርኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልካ ኃጢአትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ
በዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓረቐና ንሕደገልናን ኦ ኣምላኽ ብሰላም ክንሓድር ሰላማዊ ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብፀጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ህይወት መንፈስ ቅዱስን ምስጋናን ይግባአካ ሕጅን ንዘለዓለም ዓለምን ኣሜን። ኦ ጎይታ መሓረና ምሕረትካ እውን ኣብ ዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ትቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና ውስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ልቢ ርድኣና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ብሩኽ ኣምላኽ ኢኻ ኣሜን። ናይ ዓርቢ ሊጦን ኦ ጎይታ ናይ ነፍሲ ወከፍ ልማነ ዘክር ኦ ጎይታ ነፍሲ ወከፍ ካብ ከርሲ ኣዲኡ ጀሚርካ ዘክር ኦ ጎይታ ነቶም ብቕንዕቲ ሃይማኖት ዝነብሩ ኣዛብ ዘክር ኣንስቶም ሓሉ ንጉባ ዘማቕንዕ ንኣረጋውታት እንተጨነቑ ባለ እንተበተኑ ኣክብ ነቶም ዝገሹ ምስኦም ክድ ነቶም ዝጭነቑ ድማ ኣድሕኖም ነቶም ኣብ ፀልእን ኣብ መሪራ ጋዛዛእን ዝነብሩ እውን ዓለም ዝሓዝካ እግዚአብሔር ኣምላኽና ንስኻ ኢኻ ኣሃዚያ ዓለም እግዚአብሔር ኣምላክነ ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ካብ ሰማይ ከምኡ ድማ ምድሪ ይኹን የዕለት እንጀራና ለማህበና ንሕና ዝበደልና በደሎም ከም ዝሓደግናሎም በደልናን ሃሰና እንደገልና ካብ ክፉ አድኅነና እምበር ኣብ ፈተና ኣይተትወና መንግሥትን ኃይልን ክብርን ንዘለዓለም ናትካ ይማሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህሊናኸ ድንግል ኢኺ ስጋኹን ድንግል ኢኻ ደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ዝበልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እዎ ጎይተና ኣምላኽና ንመበለት ረዳእን ዘተማት ተድሕን ሕማት ሓኪም ነቶም ዝገሹ ድማ ወደብን እድኣትን ኢኻ ንስኻ ናይ ነፍሲ ወከፍ ልማንኡ ናብርኡን ፀገም ገዝኡን መርሚርካ ትፈልጥ ኢኻ እሞ ኦ ጎይታ ነዚ ሃገር እዚኣ ነተናእኻ ብእማን ዝነብሩለን ካልኦት ኣህጉራትን ዓድታትን ኣድሕን ንቅዱሳን ካብ እግርግርን ካብ ጥሜትን ካብ ወራር ካልእ ህዝብን ኣድሕን ፍቅሪ ዘሎ ብርሃን ኣቤና ካብ ቤተ ክርስቲያን ካ ድማ ጥርጥር ኣርሕቕ ምስቶም ናይ ምስጋናኻ ደቂ ብርሃን ዝኾኑ ጸንብረና ንኣብን ወልድን መንፈስ ቅዱስን ብሓደ ልብን ብሓደ ኣፍን ከነመስግን ሃበና ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም ናይ ሰርክ ሊጦን ኦ ኣብ ችርቤል እትነብር ኣምላኽና ብመላእት እትምስገንን ትውደስን ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ክናስብ ናይ ሰርክ ምስጋና ኹን ፍልካ ንስኻ ናይ ኩልና መሕፅንታን ልማንን ተቐበል
سمام سركان السؤال سنة جنا مع عذاب أمنت هبنا نقولنا بزي مشنقم زي شعرات زي معنكفن حلو نقارنا كم من دلاس نعين تنار ما كابن بعت نفسنا من كم نحاتيات متى دحم صلت كلهم تم كفترة عالم زي سمرخا مسم بأخذ رحنا حوسنا بحر ودخا مسؤول مسمن فز كل سن مسكانا صنعتم بؤذلك لمن كل ساعة نزل عالم آمين بأنت سلاسيك እግዚኦ ተሳሃለ በእንተ ስላሴከ በእንተ ስላሴከ ተሳሃለ በእንተ ህላዌከ ተሳሃለ በእንተ ርደትከ ተሳሃለ በእንተ ትስብእትከ ተሳሃለ በእንተ ልደትከ ተሳሃለ በእንተ ማኅፀና ዘጾረከ ተሳሃለ በባዕዳውያን ለገሰሳከ ተሳሃለ በእንተ አብራክያን ላጠፋከ ተሳሃለ በእንተ አጥፋትያን ላጸናከ ተሳሃለ በእንተ ከናፍርያን ለሳማከ ተሳሃለ በእንተ ዘባና ዘሃዘለከ ተሳሃለ በእንተ አይጋርያን ለአንሰሰዋ መስሌከ ተሳሃለ በእንተ ግዝረትከ ተሳሃለ በእንተ ጥምቀትከ ተሳሃለ በእንተ ጾምከ ተሳሃለ በእንተ ሕማምከ ተሳሃለ በእንተ ተውህዞትከ ተሳሃለ በእንተ ጽፋትከ ተሳሃለ በእንተ ዘሰለቦ ክዳነከ ተሳሃለ በእንተ ቅስፈትከ ተሳሃለ በእንተ ኩራትከ ተሳሃለ በእንተ ቀኖትከ ተሳሃለ በእንተ ስቅለትከ ተሳሃለ በእንተ ሞትከ ተሳሃለ በእንተ ርግዘተ ጎበከ ተሳሃለ በእንተ ውሕዘተ ደምከ ተሳሃለ በእንተ ግንዘትከ ተሳሃለ በእንተ ዝህርከ ተሳሃለ በእንተ ብካለምከ ተሳሃለ በእንተ ሐዘና ለምከ ተሳሃለ በእንተ ጋራ ለምከ ተሳሃለ በእንተ ትንሣኤከ ተሳሃለ በእንተ ዕርገትከ ተሳሃለ በእንተ ሥጋከ ወደምከ ተሳሃለ በእንተ ዳግም ምጽአትከ ተሳሃለ በእንተ ዳግም ምጽአትከ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነትክም ሰማይ በእንቲአነ ስማነ አምላክነ
ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ ሆን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘትከ አመ ሰሙነ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጠብከ ግራዳይከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ አሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ
ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዛተቶከ ከመ ሰራቅ ወፍያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጠፎከ መላእክቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፎከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽሮከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሎከ ዲበ ዕፀ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ብሂዓዘ ምስላሃ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘታገሥከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገጡከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ አውረዶከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ
ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝክር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሳይከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ጻረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናስበው ቃለ ንግሥተ ኩልነ ማርያም እመነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወንሐስስ ናስተወቅ ወንድስ ቤተ አመሪያ ብዙ ለመጸባዖት ንጉሥ ለትነብሩ ተንሥኡ ወለተረሙ ማውሶ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስሞ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ከርሥኪ መድኃኒየ ኩሉ ዓለም ኤሎሄ ኤሎሄ በጥራህከ ተማህፀን ምህላነ ስማ አምላክነ እግዚአብሔር አብ አዝየ ኩሉ መሃረነ ወልድ ዋህድ
ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ በጊዜ ምንዳቤ ዋሃዘን ስመዘንበደከ ባይደ ኢነአምር ጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃሬ መሃረነ አበ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ከንፌኖ ስብሃተ ወለከ ነዐርግ አኮቴ መሃረነ መሐሪ ኃጢአተና አስተስርይ አድኅነ ወተማይጸነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ በብዝሃ ምሕረት ደምስሳ በሳነ ወፈኑ ሳይለከ ላዕሌነ እስመ ናብየከ ወቶ ሳይል ሃሌሉያ መሐረነ አምሃሪ ወተሳሃለነ አብሳይለከ መሐሪ አጥፋአነ ተዘኪረከ ዘትካል በምሕረትከ እስመ መሐሪ አንተ ወብዙ ሳይለከ ለኩሎሙ ለይፄውከ የውኦከ በጽድቅ ሰማይ ወረ ሃሊ ዘውስተ አድኅ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ጻሎ ለአብ ይፈኑ ለነ ሳህሎ አብ ያአክል ለዘሰአል ሃሌሉያ ስብሐት ሎቱ ይደሉ
ሃሌሉያ አኮቴት ለቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኖ ተስፋዬ አኮን እግዚአብሔር ውስተ እዴከ እግዚኦ አማሃትነ ሀበ አምላከ ምህረት አማሃት ነፍስየ ሀበ ንጉሰ ስብሃት አማሃት ነፍስየ እግዚእየ ወአምላክየ አማሃት ነፍስየ ኩሉ ምግባር እኩይ አድህና ሀበ አምላከ ምህረት ሐጽን ነፍስ ሀበ ንጉሰ ስብሃት ሐጽን ነፍስ በእግዚእ ወአምላክየ ሐጽን ነፍስየ ኩሉ ምግባር እኩይ አድህና ለነፍስየ ሀበ አምላከ ምህረት አማሃት ነፍስየ ሀበ ንጉሰ ስብሃት አማሃት ነፍስየ በእግዚእየ ወአምላክየ አማሃት ነፍስየ ኩሉ ምግባር እኩይ አድህና አቡ ንሳሎ ንሳና ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳም አምላከ ነዳያን ነዳየ ምንዱባን ናሃቤከ ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዜ ህዙናን ንናቤከ ተማይተነ ዘይክል ኩሎ ወአልቦ ዘይሳም አምላከ ነዳያን ወተስፋ ቅቦፃን ናሃቤከ ተማይ ወበከመ አቀብከነ እምነግህ እስከ ሰርክ ከበነ እግዚኦ
እስከ ሰርክ እቀበነ እግዚኦ እምሰርክ እስከነ ወበከመ አቀብካነ እምሰርክ እስከ ሰርክ እቀበነ እግዚኦ እምሰርክ ወስከነ ሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ስእለቶ ለእዝራ ተወከፍ ምህላነ ሰላመከ ሃበነ ወማእከሌነ ይንርሃቅ ወምጥማተከ ምኔነ ሃሌሉያ ሳለነ ጊዮርጊስ በእግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረው ሥጋዎ ከማመድዎ ወሰድዎ በሰብአ ነገሥት ረገጸ ምድረ አንተ አሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ እንሳኤ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳኤ በረከትከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋልቦ ማይደለ ሰላሙ ሀቤየ እንቴ አየ ሰናይ ትርግብየ መዓዛ አፉሃ ከመኮል ወኩሉ ነገር ለዓለም ወለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ
ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ወንስግድ ወንግነ ኢላቲ ንንፈሳውን ታሰይባቲ እስመ አምላክ የድንግልናት ያክለት ዛቲ ትንቢቶም ለነቢያት ሞገሰ ስብከቶም ለሐዋርያት ሞም ለሰማዕት ወቶም ለመላእክት ላቲ የደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወፍቅራ ለእግዝእትነ ማርያም ድንግሎተ አምላክ ወስረ ይርሐቅ እምኔ ወእምነ ኩልክሙ
ማርያም መሐረነ ክርስቶስ በእንተ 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 ሚካኤል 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 መሐረነ ክርስቶስ በእንተ ገብርኤል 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 መሐረነ ክርስቶስ በእንተ ሩፋኤል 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 መሐረነ ክርስቶስ በእንተ መላእክት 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 መሐረነ ክርስቶስ በእንተ ነቢያት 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 መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት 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 መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ሃሌሉያ ማርያም
ማርያም ሳሊለነ ማርያም ለለሳቱ ተግባረ ደዊሁ ለወልድ ንጥፋለ ከንቶ ኩሎ መዓልተ ወኩሎ ሌሊት ብዙኃት ዘገበርነ በእንተ ማርያም መከባህሪ የሰረይለና እግዚኦ ምሕረተከ በላዕሌነ እግዚኦ ማተከ እምኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ ነፍሳት አግብርቲከ ወአማቲከ ኩሎም ቅዱሳን እግዚኦ ቀቦ ለርእሰ ሊቃነ ጳጳሳት አንቶንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም መሐረ አምላክ መሐረና ይቅረ በሃለ አምላክ ቅረበለልና ጸሎትና ለመናና ጾምና ምህላና ሱባኤና ሁሉ ተቀበለልና ካባኻ ምሕረት ኣብ ዘሎ ፈሊጥና ቅዱስ እግዚአብሔር ኣምላኽና ንልምን ንጸሊ ንምህለል ኣለና እሞ ጸሎትና ለመናና ሁሉ ተቀበለልና ሱባኤና ብሰላም ኣፈጽመና ኣብ መፈጸምትኡ ድማ እግዚአብሔር ኣምላኽና ሓሳብ ልብና ዘስምር ድሌትና ዘማልእ ሕቶና ዝምልስ ግበረልና ከምተን ሃዋርያት ሕቶኦም ዝመለስካሎም ንዓና እውን ሕቶ ነብስና ይኹን ሕቶ ስጋና ዝምልስ ኩሉ እናሓቶ ድማ ሰማያውን ምድራውን ሰማያውን ዘለዓለማውን ክኸውን ድማ እግዚአብሔር ኣምላኽና ንስኻ ሓግዘና ብዛዕባ ስጋውን ምድራውን ግዝያውን እናሓሰብና ከለና ካልእ ነገር ከይመፀና ኩሉ እናሓስቦ ኩሉ እናሓቶ ኩሉ ንደልዮ ሰማያዊ ዘለዓለማዊ መንፈሳዊ ክኸውን ንስኻ ሓግዘና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ኳይማቲከ ገብረ ትንሣኤ ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ንብረልና ኣብ ሓዘን ዘለዉ ድማ ኣጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና ካብ ክፉ ኣድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ወዚትከ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕልና ከደንገሊኸ ብስጋኻ እንደ እግዚአብሔር ጽባኦት ቤታ ሰራዊት ሰላም ለክሎ እስኺ ካብ ኣንስቲ ብርኽቲ ኢኺ ፍረ ከርሶም ርኽ ወመልተ ጸጋ እግዚአብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ነፍሲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ማረኖ ስሉስ ቅዱስ ማርከነኦ ስሉስ ቅዱስ ተሳሃለነ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ኣብ ፍቅሪ ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንግባሎም ኩሉ ሰዓት ንዘላለም ተሳለ ሰላም ለኩልክሙ
ወጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩን ነዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ይዛንኩም ብጻት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ቅዱስ ለሰቢአ ወንጌል ቅዱስ እሙን ኩሉ ትእዛዙ ወጽኑ ለዓለመ ዓለም ወግቡር በጽድቅ ወበርትዕ ወኢሙን ኩሉ ትእዛዙ ወጽኑ ለዓለመ ዓለም ወግቡር በጽድቅ ኩሉ ትእዛዙ ወጽኑ ለዓለመ ዓለም ወግቡር በጽድቅ ኩሉ ትእዛዙ ወጽኑ
በጽድቅ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜና ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ወማርቆስ ቃለ ወልደ እግዚአብሔር ክርስቶስ እግዚእየ ወአምላክ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ኣጸብቐልና ቅዱስ እግዚአብሔር ኣምላኽና ኩሉ ዝቐነየና ጸሎትን ምህልላን ሱባኤን ድማ እስኻ ትቕበሎ እስኻ ትሪኦ ግበረልና ርኢኻ ተቐቢልካ ድማ ኩሉ ኩነታትና ዘጸብቕ መገድና ዘቕንዕ ሓሳብና ለዊጡ ድማ ናብ ሰማይ ዘጠምት ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይባረክ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማህበና ንሕና ንዝበደሉና በደሎም ከምዝኽደና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለኣለም ናትካ እማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ከድንግል ኢኸ ብስጋኹን ድንግል ኢኸ ወደ እግዚኣብሔር ተባሃት ጐይታ ሰራዊት ሰላም ለክለኹ ካንስ ብርኽቲኺ ቅርጽኹም ብርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰሬልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እንሆ ቃልኩስ ወንጌል መንግሥቶ ጽድቆ ዝኣወፈን ኣወፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑን ኣውሎጂዮስ ርዮስ ኢየሱስ ክርስቶስ ወዲ ያው እግዚአብሔር ናይ ጐይታናን መድኃኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽ ንኽብሪ መንግሥቱ ክብርን ምስጋና ንግባእ ሎሞን ኩሉ ሰዓን ንዘለዓለመ ዓለም ኣሜን። ወንጌል ማርቆስ ምዕራፍ 9 ካብ ፍቕዲ 8 ክሳብ 14 ብኡ ግልጽ ግልጽ ኢሎም እንተጠመቱ ከዓ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን። ካብ ከረን ክወርዱ ከለዉ ድማ ወዲ ሰብ ካብ ምውታት ምስ ተንስአ እንተዘይኮይኑ እቲ ዝረኣይዎ ንሓደ እኳ ከይነግሩ ኣዘዞም።
ነቲ ቃሉ ከዓ ሓዝዎ ንሕድሕዶም እውን ካብ ምዉታት ምትንሳእሲ እንታይ ኮን እዩ ኢሎም ተመራመሩ ንሳቶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግባእ ዝብሉ ኢሎም ሓተትዎ ንሱ ከዓ ቅድም ኤልያስ ይመጽእ ንኹሉ ከዓ የቕንዕ ብዛዕባ ወዲ ሰብከ ከመይ ተጽሒፉሎ ብዙሕ ሓሳረ መከራ ክጸግብን ክነዓቕን እዩ ኣነ ግና ኤልያስ መጸ ከምቲ እተጻሕፈሉ ድማ ዝደለዩ ዘበለ ገበርዎ እብለኩም ኣለኹ ኢሉ መለሰሎም እቲ ሰምዕ ዝነዘላቶ ይስማዕ ናምን ቃል ቅዱስ ወንጌል ጭዳን ዘነግ መስዋዕት ዘሰርክ ዘነገሮም እግዚእና አምላክ መድኃኒነ ኢየሱስ ክርስቶስ እምቅድመ ዕርገቱ ሰማይ ምድረ ትንሣኤ ሙታን በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ በስብሐት ውስተ ሰማያት ወነበረ በየማነ አብሁ ዳግም
እግዚአብሔር ይሃሉ ምስለክሙ ምስለ መንፈስከ ኢኮትዎ ለአምላክ ብተየደሉ መድኃን ነፍስና ዝኾንካን ዘይትልወጥና ኻን ኣብ መሰረት ጥበባትን ዓቀባ ኣልባብና ንዕልብናና ዘብራህኻልና ጸልማት ሕልናና ሪቃብናትካ ኣእምሮ ዝኸለልካና ንስኻኻ ነትን ጥፋት ጠወፈይ ናይ ጥሰ መስቀሎ ድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈ ደለኻዮ ብመተወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ንስብሐከ ጌታ ንውድሰካ ኣለና ሊቃነ መላእክቲ ብዘይቋርፅ ምስጋና ማህለት ኩሉ ሰዓት ዘመስግኑኻ ኢኻ ጐይታ ዝኣጋዝቲ ብኣኮተትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑቲ ሓጢኣት ሓራ ዘውፃአና ወድኻን ፍቕርኻን ጐይታና ኢየሱስ ክርስቶስ ስለዘ ጐይታ ንሕና ባሮትካ ንውድሰካ ኣለና ጌታ ንዓኻ ካብ ማዕሙቕ ልብና እንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ረግረግ ሓጢኣት ተዋሒጦም ሳቐይ መድሓኒን ጥምያት ዝሓልን ክፋዕ ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ዝጽውዕዎ ሰማዒ ንመበለት ከዳንን ዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁነ መራህ ዝህብ ኦ ጐይታ ከዕረፍና ኩሉ ሰዓና ኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ኣለም ዘበቱልከ ስብሃት ወኢሂዝ ለዓለመ ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐራ አምላክ መሐረና ይቅረ ባህላ አምላክ ረበለልና ሰዓት መዓልት ዝባረካልና ቅዱስ እግዚአብሔር አምላክና ሰዓዛ ምሸት ዚአን ሰዓዛ ለይቲ ዚአን ድማ ባርኸልና ጾምና ጸሎትና ምህልላና ሱባኤና ሁሉ ድማ ተቀበለልና ከምዚ በጾም እዚ በሱባኤ እዚ ንሐዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ንዓና ድማ ሓሳብና ዘስምር ሕቶና ዝምስሌትና ዘማልእ ግበረልና እንደልዮ እንሓስቦ እንሓቶ ኩሉ ድማ መንግስትኻን ጽድቅኻን ቅድሚ ኩሉ ክኸውን ድማ ስኻ ሓግዘና ቅዱስ እግዚአብሔር አምላክና ጾም እዚ ከምቲ ነቲ ኣብ ከባቢና ንሃገርናን ዘሎ ሰባት ዝበልዕ ዘሎ ህፃናትና እግዚአብሔር አምላክና ደሞም ዘፍስስ ዘሎ ውግእን ወረውግእን ዘቁርር ምሕረት ዘምጽእ ግበረልና ኩሉ ኩነታትና ዘጸብቕ ዘጥዕም ጸጸልመተና ዘብርህ ንዝጎበጠ ዘቕንዕ ንዝመረረ ዘጥዕም ንተዓጽዎ ዝኸፍት ጾምን ጸሎትን ግበረልና ቅዱስ እግዚአብሔር አምላክና ስለ ኩሉ ተመስገን ጀሚርና ኣብ መፈጸምታ ስለ ዘብጽሕኻና ነመስግነካ ነብሳተ ኣግብርቲ ጓይማቲከ ገብረ ትንሣኤ ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻና ንዓልና ዝወለድናዮም ኩሎም ባሪካ ቀዲስካ يعبيلنا نعخا زخونو قبرلنا وفيرم زلو دحن يأتولنا قشم زلو دحن ملسلنا حميمهم نزلو بصلو ذكرنا زولنا أسماتهم نسخا تفلت أميخان خلهم بعين محرتك تأمتلنا فوس محرتك على أخلهم حزنانا تصانانا نزعرف من قصة ورس تميم زلو نسعيم بسقام نفس التأثر تحيم فحزب الدم عكبهم قدس جابير أملخنا كأترن ليتن زي فليو مقاوحة بعدهم سنسلة أبا أقارهم تأثروا كندا يعلوهم جابير أملخنا
መቁሖም ሰቢርካ ሰንሰለቶም ፈቲሕካ ድማ ናፃ ውፃእዮም ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ሃበና ንሕና ዝበደሉና በደሎም ከምዝሓደግናሎም በደለና ናብሳና እንደገልና ክፋድና በረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስኻ ብርኽቲ ኢኺ ፍረ ማኅፀን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኣክሰርየልና ናብ ፍትወትኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ቀኒኹም ከመይ ምሲኹም እግዚአብሔር አምላኽና ዝተመስገነ ይኹን። ወይ ጎይታ ፈቂድዎ በዛ ሰዓት እዚኣ ኣብዚ ቅዱስ ቦትኡ ብጸሎት ብምስጋና ክንቀውም እዚ ቅዱስ ቃሉ ክንሰምዕ ኮይናትልና እያ እሞ ስለዚ ክብርን ምስጋናን እግዚአብሔር አምላኽና ይኹን። ኣብቲ ናይ ምሸት ጸሎት ኢላ ቤተ ክርስቲያንና ብዝሰርዓቶ ኣብቲ መጽሓፈ ስንክሳርና ሕጂ ዝተነበት ወንጌል ማርቆስ ምዕራፍ 9 እያ። እታ ፍቕዲ ከዓ ካብ ፍቕዲ 8 ክሳብ 14 ትብል ደጊመ ከንብባ እያ እሞ ንእሽትለይ ካብኣ ሓንቲ ሓረግ ወሲድና ንዓና እንታይ ይመስል እዚ ሎሚ ካብዚ እንታይ ንምሃር ንእሽተይ ክንርኢ ኢና። ግልጽ ኢሎም እንተጠሞቱ ከዓ ብኡ ግልጽ ኢሎም እንተጠሞቱ ከዓ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን። ካብ ከረን ክወርዱ ከለዉ ድማ ወዲ ሰብ ካብ ምዉታት ምስ ተንስአ
እንተ ዘይኮይኑ እቲ ዝረአይዎ ንሓደ እኳ ከይነግሩ ኣዘዞም ነቲ ቃሉ ከዓ ሓዝዎ ንሕድሕዶም ካብ ምዉታት ምትንሳእሲ እንታይ ኮን እዩ ኢሎም ተመራመሩ ንሳቶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግባእ ዝብሉ ኢሎም ሓተትዎ ንሱ ከዓ ቅድም ኤልያስ ይመጽእ ንኹሉ ከዓ ይቕንዕ ብዛዕባ ወዲ ሰብ ከመይ ተጽሒፉሎ ብዙሕ ሓሳረ መከራ ክጸግብን ክነዓቕን እዩ ኣነ ግና ኤልያስ መጸ ከምቲ ዝተጻሕፈሉ ድማ ዝደለዩ ዘበለ ገበርዎ እብለኩም ኣለኹ ኢሉ መለሰሎም ክብሪ ንኣምላኽ ይኹን ካብታ ምዕራፍ ከም እንሪኣ እንታይ መቐጸልታ እቲ ናይ ትማሊ ዝነበረ ናይ ትማሊ እንታይ በዓል ኣብዒልና ትማሊ ደብረ ታቦር ኣብ ደብረ ታቦር ዝተገብረ ትማሊ ሰፊሑ በመርጌታ ዝተምሃርናዮ ጎይታ ንሃዋርያትን ንነቢያትን ዝሞቱን ዝዓረጉን ሃዋርያት ከዓ ምስኡ ዘለውን ወሲዱ ክብሩ ዝተገልጸሉ መዓልቲ እዩ መለኮታዊ ክብሩ ከምቲ ብተራ ዝርእይዎ ዝነበሩ ዘይኮነስ ኣምላኽ ምዃኑ ዝተገልጸሎም እቶም ዝጠራጠሩ ዝነበሩ ንሳቶም እውን ንዳሕራይ ብቑዓት መሰኻኽር ምእንቲ ክኾኑ መን ምዃኑ ዝገለጸሎም ንቅድም ብሕቶታት ይሓቲትዎም ኣብቲ ቅድሚኡ ዘሎ ምዕራፋት ተሪእና ንወዲ ሰብሲ መን ይብልዎ እዚ ገሊኦም ኤልያስ ገሊኦም ዮሃንስ መጥምቕ ብሉኻ ገሊኦም ሓደ ካብ ነቢያት ይብሉኻ ሕጂ ብትኽክል ኣይፈለጥዎን ንስኻትኩም ከመን ትብሉኒ እቶም ብርሑቕ ወረይ ዝሰምዑ ብዛዕባይ ተጨባጥ ዘይብሎም ስድሓን እስኻትኩም ከ ምሳይ ትውዕሉ ተሓድሩ ዘለኹም ካባይ ቃብቃለይ ትመሃሩ ዘለኹም ንስኻትኩም ከ ብርግጽ ደፈሊጥኩም ኣለኹም ሽዑ ጴጥሮስ ንስኻ ወዲ ህያው ኣምላኽ ኢኻ ኢሉ ምስክርነቱ ክህብ ከሎ ንሪኦ ሕጂ ኣገዳስነት ንክርስቶስ ምፍላጥ ዓብይ ኣገዳስነት እዩ ዘለዎ ኣይናይ ኣምላኽ ንመን ኢና ንምልኽ ዘለና ክንፈልጦ የገድሰና እዩ ኣምላኽና ከዓ ክንፈልጦ እዩ ዝደልየና ስለዚ እዩ ድማ ንዓና ተገሊጽልና እቲ ረቂቕ ኣምላኽ ኣብ ስጋ ሓዲሩ ሰብ ኮይኑ ንሕና ተጨበጠ ነገር ምእንቲ ክንርኢ ዓቕምና ድኹም ምዃኑ ስለ ዝፈልጥ ንዓና ብንሪኦን ብክንኽእል መጠን በቲ ዝርዳእና መንገዲ መንነቱ ገሊጽልና ነዚ ኣምላኽ እዚ ፈሊጥና ክንኣምን ምስኡ ክንጓዓዝ ከዓ የድልየና ስለዚ መቐጸልትኡ ሎሙ ድማ ካብቲ ጎቦ ነቲ ዝረኣይዎ ነገር ኩሉ ምስ ረኣዩ ንጽባሕ ንግሆ መሰኻኽር ክኾኑ እዚ ወዲ ህያው ኣምላኽ እቲ ኣምላኽ ፍጹም ሰብ ዝኾነ ክርስቶስ መለኮታዊ ስልጣኑ ምስ ረኣዩ እናረዓዱ ከለዉ ካብኡ ክወርዱ ከለዉ እንታይ ኢልዎም ድሕሪ ትንሳኤ እንተዘይኮይና እታ ዝረኣኹማ ነገር እዚኣ ኣይትዛረቡ ኢልዎም ኣይትዛረቡ ገና ዓቕሞም እዩ ዘሎ ገና ንሳቶም ክኾንዎ ዝግብኦም ክኾን ኣለዎም ንቅድም እቲ ሰዓቱን መዓልቱን ምስ ኣኸለ ኣምላኽና ብሰዓት ብመዓልቲ ብመደብ እዩ ዝሰርሕ ዝግ በሉ ኣይትታወኹ ኣይትንገሩ ኢልዎም ግን ነቲ ቃሉ ሒዞሞ እዚኣ ኢና ክንርኢ ሕጂታ ኣብ ፍቕዲ 10 ዘላ ነቲ ቃሉ ከዓ ሓዝዎ ነንሕድሕዶም ከዓ እንታይ ይብሉ ነይሮም ይመራመሩ ነይሮም ካብ ምዉታት ምትንሳእሲ እንታይ ኮን እዩ ሪኹም ገና ክርስቶስ ክስቀል እሞ ክትንስእ ምዃኑ ክንደይ ግዜ ተነጊርዎም ኣሎ እዚ ግን ኣየጽንዕዎን ዘለዉ ድሕሪ ትንሳኤ እንተዘይኮይና ከይትዛረቡላ ኢልዎም ነታ ንቃሉ ግን ሒዞሞ ኣለዉ ሕጂ ነቲ ቃሉ ከዓ ሓዝዎ ብኡ ከዓ ይመራመሩ ነበሩ እዚኣ ኢና ንምንታይ ኣብ ቃል ኣምላኽ ከም እንሪኦ ኣብ መዝሙር ዳዊት ምዕራፍ 1 ነቲ ሕጉን ለይትን መዓልትን ዝመራመሮ ሰብሲ ብፁዕ እዩ ንሱ ከምታ ፍሪኣ በብግዜኣ እትህብ ቆጽላ ከዓ ዘይንገፍ ኣብ ወሰን ወሓዚ ማይ እተተኽለትኦም ይኸውን ዝገብሮ ኩሉ እውን ይሰልጦ ኣምላኽና ንሕጂ ተጠቒምና ጽባሕ ዝድርበ ዝሓልፍ ዘይኮነ ዝህበና ተቃላሲ ሒዝናዮ እንተተጠቒምናሉ እንተዓቑርናዮ እቲ ክንዓቑሮ ዝግባአና ዓብይ ህያብ ምዃኑ ናይ ዘለኣለም ህይወት
ዘለዎ ምዃኑ ክንፈልጦሞኒ ክንጥቀመሉ ዛ ዓይነት ህያብ ዝህበና ሎሚ ተራእዩ ጽባሕ ዝጠፍእ ጽባሕ ዝርሳዕ ወይ ዝባላሾ ኣይኮነን ዝህበና ዝቃሉ ዝህቦም ዘሎ ንጽባሕ ንግሆ ክጠቕሞም ዝኽእል ንጽባሕ ንግሆ ኣጽቢቆም ነቲ ዝረኣይዎ ክበርሃሎም ዝኽእል ነቲ ቃሉ ከዓ ሓዝዎ ቃሉ ብኡ ከዓ ይማራመሮ ነበሩ ካልእ ንምንታይ እቲ ቃል ኣምላኽ መሓዝ ንዓና ዝጠቕመና ኣብ መዝሙር ዳዊት 119 ተዳሪናዮ ሳላ ትእዛዛትካ ኣእምሮ ረኸብኩ ስለዚ ኩሉ መገዲ ሓሶት ጸላእኹ ቃልካ ንእግረይ መብራህቲ ንመገደይ ከዓ ብርሃን እዩ ቃል ኣምላኽ መሓዝ ንጽባሕ ንግሆ ንዘለኣለማውነት ዝኸውን ከም ምዃኑ መጠን ቅዱስ ዳዊት እንታይ ይብል ኣሎ ሳላ ትእዛዛትካ ኣእምሮ ረኸብኩ ሳላ ቃል ኣምላኽ ኣእምሮ ረኸብኩ ኣቶም ነቶም ጥበብ ዝጎደለኩም ነቲ ንኩሉ ከይስተሓፈረ ከይዳለወ ዝህብ ኣምላኽ ንዕኡ ለምንዎ እሞ ጥበብ ክህበኩም ይብል ሃዋርያ ያዕቆብ ስለዚ ሳላ ትእዛዛትካሲ ኣእምሮ ረኸብኩ ስለዚ ኩሉ መንገዲ ሓሶት ጸላእኽዎ ኣብ ዓለማዊ ዕሽነት ንነብር ጥበብ ኣምላኽ ስለ ዝጎድለና እዩ ቃል ኣምላኽ ኣብ ውሽጥና ስለ ዝጎድለና እዩ ምክንያቱ ናይ ውሽጥና መብራህቲ እዩ ነቲ ንሓሶት ንሸርሒ ንዓመፅ ንጽልኢ ንሓሜት እንታይ ክንገብሮ ይገብሮ ማለት እዩ ዝጉሕፈልና ኣብርሁ የሪአና እሞኒ ክንዕቆ ክንሕሰሞ ይገብር በዚ ኢኻ ቅዱስ ዳዊት እንታይ ዝብል ዘሎ ሳላ ትእዛዛትካ ኣእምሮ ረኸብኩ እዚ እምሮ እዚ እዚ ምስትውዓል እዚ ምስ ረኸበኻ እንታይ ይገብር ኣሎ ስለዚ ኩሉ መገዲ ሓሶት ጸላእኹ ኩሉ መገዲ ሓሶት ጸላእኽዎ እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ንሃዋርያት ክምህሮም ከሎ እዘን ኣነ ዝምህረኩም ዘለኹ ቃላት እንታይ ኢልዎን መንፈስ እየን ህይወት እውን እየን እዘን ኣነ ዝህበኩም ዘለኹ እዚ መንፈስ እየን ህይወት እውን እየን ስለዚ ንምንታይ ቃል ኣምላኽ ክንሕዞ ከነስተውዕሎ ዝግባአና ንምንታይ ክንዓቁሮ ዝግባአና ኢና ንርኢ ዘለና ንምንታይ የድልየና ኣብ ቅዱስ መዝሙር ዳዊት ምዕራፍ 1 ከም ዝረኣናዮ ንትእዛዝ እግዚኣብሔር ንቃል እግዚኣብሔር ለይትን መዓልትን ዝመራመሮ መጽሓፍ ቅዱስ መመሊሱ ዘንብብ ዝገማጥሎ ስኒ እንታይ ይኸውን ንሱ ኩሉ ዝገብሮ ይሰልጦ ከምታ ኣብ ወሰን ወሓዝ ማይ ዝተተኽለት ገረብ ፍሪኣ በብግዜኣ ትህብ ከምኣ እዩ ዝኸውን ቃል ኣምላኽ ንዓና ንህይወትና ከምዚ ወሓዝ ማይ ንተኽሊ ከምኡ ማለት እዩ ንዓና ብዘይብኡ ክንነብር ኣይንኽእልን ስለዚ ድማ ጎይታ ብዲያብሎስ ክፍተን እንከሎ ሰብሲ ካብ ኣፍ ኣምላኽ ብዝወፅእ ቃል እንተላይ ዳ እምበር ብንጌራ ጥራይ ኣይነብርኒ ብንጌራ ጥራይ ኣይነብርኒ ስለዚ ንዓና ህይወትና ስለ ዝኾነ ክንዓቅቦ ክንሕዞ ይግባአና ማለት እዩ እዘን ኣነ ዝነግረኩም ዘለኹ ቃላት መንፈስ እየን ህይወት እውን እየን ቃል ኣምላኽ ክነገረና ከሎ ሓንቲ እውን ትኹን ንህይወትና ተስፋና ምስ እግዚኣብሔር ተራኽብ ዓቂብና ሓንቲ ጥቕሲ እውን ትኹን ኣብ ኣእምሮና ክትመላለስ ኩሉ ግዜ ክትክእል ኣለዋ ገለ ካብቶም ምስ እግዚኣብሔር ጠቢቆም ንቃሉ ከዓ መመሊሶም እናዘውተርዎ ብጸሎት ነቂሖም ዝመላለሱ ዝነበሩ ሓደ ኣብነት ክንወስድ ኢና እሞ እንታይ ፈተና ገጢምዎ ብኸመይ ከሓሊፍዎ ኣብነት ነህምያ ከም ኣብነት ክንሪኦ ዝመረፅ ኩሉ ምክንያት ነህምያ እንታይ ገይሩ ኣብ ታሪክ መጽሓፍ ቅዱስ ከም እንፈልጦ እንታይ ገይሩ መን ክትነግረኒ ትኽእል ነህምያ እንታይ ዝገበረ እዩ ነህምያ መካበብያ ቀጽሪ ኢየሩሳሌም ፈሪሱ ኣብ ስደት እንከሎ ከምዚ ሕጂ ዘለናዮ ብዛዕባ ህዝብና ብዛዕባ ዓድና ብዙሕ ግዜ ንጉሂ ንብል ኣብ ጸሎት ኩሉ ግዜ ክንዝክሮም ከለና ሪኢኹም ተኣስሩ ብኹናት ዝጠፍኡ ዘለዉ ዕሸላት ኢልና ብዙሕ ንጉሂ ኣብዛ ናይ ሕጂ ናይ መወዳእታ ይምሃረና እንድሕር ሰሚዕኹማ ዕሸላት እዮም ዝከዓው ዘለዉ እሞ ኩናትን ወረ ኩናትን ኣጥፋኣልና ነህምያ ድማ ኣብ ስደት እንከሎ ድሕሪኡ ንዝመፁ ሰባት ድሃይ ዓዲ ክሓቶም ኢሉ እንተኸደ ቀጽሪ ኢየሩሳሌም መካበብያ ፈሪሱ
እቶም ኣብኣ ዝተረፉ ድማ በቲ ዘሎ ኣብኡ ዘለው ሰበስልጣን መከራ ይፀግብለው ይግፍዕለው ሕማቕ እቲ ዜና ናይ ዓድና ኢሎም ምስ ነገርዎ ጉሂው እንታይ ገይሩ ግን ናብ ጸሎት ይኣትዩ ኣብ ጸሎት ኣትዩ እታ ናይ መዓልታዊ ስርሑ እንዳሰርሖ እንከሎ ግን እግዚኣብሔር ልብን ኮላሊትን ዝምርምር ፈሊጡስ ነቲ ንጉሱ ነቲ ዘሰልፈሉ ዝነበረ ነቲ ዘስርሖ ዝነበረ ሽግር ናይ ነህምያ ከም ዝግለጸሉ ገይሩ ዝጓሃኻ ትመስል እዚ ጓሂ እዚ ድማኒ ግዳማዊ ኮነን ናይ ውሽጢ ጓሂ እግዚአብሔር ይገሊጽሉ እምበር ከመይ ገይሩ ክፈልጦ ክእል ነህምያ ብጸሎት ንእግዚአብሔር ነጊርዎ እታ ሕጂ ክንወስዳልየ ዘለኹ ነህምያ ሽዑ ቅጽሪ ኢየሩሳሌም መካበቢያታት ክሃንጽ ኣምላኽ ሰማይ ከቕንዓልና እዩ ንሕና ባሮቱ ድማ ተንሲዕና ክንዓይ ኢና ብእምነት ብጸሎት ተበጊሱ ሃኒጽዋ ሕጂታ ቤተ መቅደስ ክንሃንጻ ንደሊ ዘለና ምስቲ ናይ ነህምያ ከነማሳስላ ንሕና ኢና ሎሚ ቤተ መቅደስ ኣምላኽ ቅጽሪ ናህና እምነትና ክንፈልጥ እታ ቤተ መቅደስ ኣምላኽ ነህምያ ሃኒጹ ምስ ቀጽሪ ምስ ሃነጸ ድማ እዝራ ድማ ነቶም ህዝቢ እንታይ ያስምዖም ይብል መጽሓፍ ቅዱስ ነታ ውሽጣዊት ቤተ መቅደስ ሃነጸ ይብሉ ዘም ኣቦታት እታ ውሽጣዊት ቤተ መቅደስ ልብና ሕጂ ቀጽሪ ናህና ቀጽሪ ቤተ መቅደስ ናህና ብቃል ኣምላኽ ክህነጽ ኣለዎ ነህምያ ከምዚ ክገብር እንከሎ ኣብ መንጎ ህንጻሲ ወፂኡ ጸሎት ተደጋጋሚ ይገብር ከም ዝነበረ ይርአና እዩ እንተዳሪና ምዕራፍ 4 ምዕራፍ 6 5 ክሳብ 19 ዘሎ 6 8 ክሳብ 14 ዘሎ ጸሎት የዘውትር ከም ዝነበረ ናይ ጸሎት ምድግጋምን ናይቲ ጸሎት ዕቱብ ምዃንን ምስ እግዚኣብሔር ዘለካ ርክብ የንጸባርቕ ነህምያ ምስ እግዚኣብሔር ፍሉይ ዝኾነ ርክብ ነይርዎ ነዚ ድማ ቅዱስ ዳዊት ሕጂ እውን ኣብ 119 እንታይ ኢሉ ንመዓልቲ 7 ግዜ እመስግነካ ቤተ ክርስቲያንና ድሰርዓትልና ድማ እዚ መመሊሹ ጸሎት ክንደይ ግዜ ኾን ኣብ መዓልቲ ንጽሊ ንኸውን ክንደይ ግዜ ንእግዚኣብሔር ንጽውዖ ንኸውን ተዚ በዚ ክንዕቁኖ ንኽእል ኢና ርክበይ ምስ ኣምላኽ ከመይ ኣሎ ዝምድናይ ምስ እግዚኣብሔር ከመይ ኢሉ መዐቀኒትና እዚኣ እያ ቃሉ ኣብ ውሽጠይ ዘሎ እደጋግሞ ዘለኹ ይጽውዖ ዶ እዚ እንድሕር ጽዑቕ ኮይኑ ርክብና ምስ ኣምላኽ ንምርኮሶ ኣብ ኣምላኽ ልዑል እዩ ማለት እዩ ተዘይ ኮይኑ ግን ኣብ ኣምላኽ ኣይንውከልን ኢና ዘለና ደጋጊምና ንእግዚኣብሔር ክንጽውዖ እንከለና ኣብኡ ክሳብ ክንደይ ከም እንውከል የርኢ ማለት እዩ ስለዚ ንሓሶት እጸልእን እፍንፍንን ንሕግኻ ግና ኣፍቅሮ ኣለኹ ስለ ጽድቂ ፍርድኻ ከዓ ኣብ መዓልቲ 7 ሰዓት ኣመስግነካ ኣለኹ ኢሉ ቅዱስ ዳዊት መዝሙር ዳዊት 119 ንሓሶት እጸልኦን እፍንፍኖን ኣለኹ እታ 119 ኩላ ተንቢብና ጽብቕቲ ብከምዚ ተሪአና እያ እቶም ሕግኻ ዘፍቅሩ ብዙሕ ሰላም ኣለዎም ዝዕንቅፎም ከዓ የልቦን እግዚአብሔር ኣምላኽ ተመስገነ ይኹን እቶም ሕግኻ ዘፍቅሩሲ ብዙሕ ሰላም ኣለዎም ዝዕንቅፎም ከዓ ወላ ሓደ የለን 119 ፍቕዲ 165 እያ ስለዚ ምድግጋም ጸሎትን ዕምቆቱን ምስ እግዚኣብሔር ዘለና او እግዚኣብሔር ደለና ትውክልቲ የንጸባረቕ ነህምያ ድማ እዚ እዩ ነይሩ ቅድሚ ዝኾነ ይኹን ብጸሎት ጥራይ ዝጅምሮ ነይሩ ናብ እግዚኣብሔር እናቐረብና ክንመጽእ እንከለና ቤተ መቅደስ ክንሃንጽ እንከለና እዛ ነፍሰይ እዚኣሲ እዛ ቤተ መቅደስ ኣምላኽሲ ሎምስ ብንስሓ ክሓጽባ ብቅዱስ ቁርባን ክመላለስ ብጸሎት ክነብር ብጾም ክመላለስ ክንብል እንከለና ፈተና ድማ ማዕሪኡ እዩ ዝመጽእ ይዓቢ ፈተና ማዕሪኡ ይሓልፈካ እኳ ደኣ ቤተ ክርስቲያን ክንሃንጽ እንከለና ዘጋጥመና ዝነበረ ፈተናታት ብዙሕ ግዜ ትሪእዎ ነይሩ እዚ ብቐሊሉ ክንሪኦ ከለና ማለት እዩ ብመንፈሳውነት እናዓበና ክንከይድ እንከለና ናብ እግዚኣብሔር እናቀረብና ክንከይድ ከለና ድማ ማዕሪኡ ንድሕሪት ዝጎትት መሊኡ እንተኽኢሉስ ክቅድመና እኳ ደኣ ደሊ ኣብ ክርስቶስ እንተዳ ጸኒዕና ግን እቲ ዓወት ናህና ምዃኑ ክንፈልጥ ከዓ ይግባአና ነህምያ ካብቲ ዝገጥሞ ዝነበረ
ፈተናታት ከመይ ገይሩ ይስዕሮ ነይሩ ሃኒፁ ምስ ወደእሲ ብጣዕሚ ብፍላይ እቲ ሰንባላጥ ዝበሃል ኣዝዩ ናባጥ ዝበሃል ኣዝዩ ዝከራኸሮ ነይሩ ከዕንቅፎ ኢሉ መጀመርያ ይስሕቆ የላጉፀሉ ነይሩ ድሓራይ ድማ ሃኒፁ ምስ ወደአ ኣብ ሓሸውዬ ክእትዎ ናብ ዘይከውን ኩነታት ይዕድሞ ከም ዝነበረ እዩ ግን ነህምያን እቶም መሳርሕቱን ዓጢቆሞ ዝነበሩ ክንርኢ ዘለለኹ እዚኣ እታ ንዓና ተገድሰና ዘላ እቶም ኣብ መካበብያ ዝነድቁን እቶም ተሰከምቲ መሰከምትን ብሓደ ኢዶም ዕዮ ይዓዩ ብሓደ ኢዶም ከዓ ኣፅዋሮም ሒዞም ነበሩ እቶም ነደቅቲ ድማ ነብሲ ወከፍ ሴፍ ኣብ ሕቁኡ ተዓጢቁ ይነድቅ ነበረ እቶም ነደቅቲ እዚ ጸላእቲ መካበብያ ኢየሩሳሌም ከፍርሱ ዝመፁ ምህላዎም ስለ ዝሰምዑ ኩሉ ግዜ እንታይ ነይራቶም ኣብ ሕቆኦም ሴፍ ነይራቶም ሐዋርያ ጳውሎስ ነዚ እንታይ ኢልና ከመይ ጌርና ንዓና ክንዓጥቁ ከም ዘለና ክነግረና እንከሎ ናይ ምድሓን ቁራዕ ርእሲ ኣእትዉ ናይ መንፈስ ሰይፍ እውን ማለት ቃል ኣምላኽ ሓዙ ናይ ምድሓን ቁራዕ ርእሲ ኣእትዉ ናይ መንፈስ ሰይፊ እውን ማለት እንታይ ማለት እዩ ቃል ኣምላኽ ሓዙ ስለዚ እምበር ቃል ኣምላኽ ክንሕዞ ዘድልየና ነቲ ቃሉ ድማ ሓዝዎ እታ ንደልያ ዘለና ንሕና ኸ ነቲ ቃሉ ክንሕዝን ከለና እንታይ ሒዝና ኣለና ማለት እዩ ንጸላኢና ሴፍ ሒዝና ኣለና ማለት እዩ ንጸላኢና ሴፍ ሒዝና ኣለና ብኩሉ ጸሎትን ልማኖን ኩሉ ሳዕ ብመንፈስ እናጸልየኹም እሞ ምስ እናይዙውን ብኩሉ እናተጸመምኩም ስለ ኩሎም ቅዱሳን ብጸሎት ንቑሑ ይብል ሐዋርያ ጳውሎስ ኣብ ኤፌሶን ምዕራፍ 6 ፍቅዲ 17 ክሳብ 18 ዘላ ማለት እዩ እዚ ስለ ዝገብር ዝነበረ ነህምያ እንታይ ይኸውን እንታይ የጋጥሞ ነይሩ ነቲ ፈተና ከመይ ገይሩ ከም ዝወጾ እንታይ ከም ዝምልሰሎም ይፈልጥ ነይሩ ማለት እዩ ካብቲ ዘጋጠሞ ኮነ ከዓ ሳንባላጥ ጦብያን ገሸም እቲ ዓረባውን እቶም ዝተረፉ ጸላእቱን ነቲ መካበብያ ከም ዝነደቅክዎ ካብቲ ፍሩስ ዝነበረ ከዓ ገለ ከም ዘይተረፈ ምስ ሰምዑ ክሳዕታ ግዜ እቲኣ ግና ማዕፁ እቲ ደጌታት ኣይተተኸልኩ ነበርኩ ሳንባላጥ ገሸምን ከዓ ንሳቶም ክፉእ ክገብሩኒ ሓሲቦም ነበሩ እሞ ንዓ ናብ ጎልጎል ኦኖ ኣብ ዘለዋ ዓድታት ንራኸብ ኢሎም ለኣኹለይ ማዓፁ ኣይገበርኩን ዘለኹ ኢሉ መካበብያ ግን ወዲኡ ማዓፁ ግን ተሪፍኒ ነይሩ ሕጂ ክፉእ ክገብሩኒ ስለ ዝሓሰቡ ፀዊዖምኒ ዓዲሞምኒ ኢሉ ተዛነ ንዓይ ኣነ ድማ ኣነስ ዓብይ ዕዮ ኣዓዩ ኣለኹ እሞ ክወርድ ኣይከኣለንን እዩ ስለምንታይ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ ኢለ ለኣኩሎም ናብ ቤተ ኣምላኽ ክንመፅእ እንከለና ናብ ጸሎት ክንመፅእ እንከለና ገለ ነገር ከጋጥመና ዕድመ ክመፀና ክእል እዩ ከምዚኒ ነህምያ ዝመፆ ዘሎ እሱ ግን ብጸሎት ብምኽሪ ኣምላኽ ውሽጡ ጥበብ ዝመልአ ስለ ዝነበረ ነዚኦም ከመይ ገይሩ ከም ዝምልሰሎም ፈልጥ ነይሩ ዝዓበየ ዕዮ ኣለኒ ዝዓበየ ዕዮ ኣለኒ እሞ ነዚ ዕዮ ዝገዲፈ ናባኹም ክመፅእ ኣይከኣለንን እዩ ምክንያቱ ውሽጡ እንታይ መሊኡ ኣሎ ቃል ኣምላኽ ዓጢቑ ኣሎ ሰይፊ ዓጢቑ ኣሎ ንጸላኢ ከመይ ገይሩ ከም ዝምልሰሉ ከመይ ገይሩ ከም ዝስዕሮ ምእንቲ ክፈልጥ እግዚኣብሔር ዘዕጠቑ ዕጥቂ ኣለዎ ሕጂ እውን ሐዋርያ ጳውሎስ ናብ ሰብ ቲቶ ምዕራፍ 3 ፍቅዲ 8-9 እንታይ ይብለና ብዛዕባ እዚ እዚ ቃል እዚ እሙን እዩ ነቶም ብኣምላኽ ዝኣምኑ ሰናይ ግብሪ ንምግባር ምእንቲ ክቐንኡ በዚ ኣጸቢቕካ ከተረድኦም እደሊ ኣለኹ እዚ ጽቡቕን ንሰብ ዝጠቅምን እዩ ኣየናይ ናይ ዕሽነት ክርክርን ቁፅሪ ወለዶታትን ብናይ ሕጊ ጫውጫውን ባእስን ግና ዘይጠቅምን ከንቱን እሞ ካብኡ ኣልግስ ሎሚ ዓለምና ኣብ ሓሸውዬ ኣብ ባእሲ ኣብ ዕግርግር
أبشارة يتوحيد أزلا مخنياتو أصوار عتقي ناي منفس أوشتنا سيف يبلنان قال أملاخ أوشتنا انتليو نمفل لاي نبأسي نشارنت نعمت انت يزبلو كله زي نقحفو نحاسوت صلاخو نحاسوت فنفينو يلو قدس داوود እቲ ሚዛናዊ ዝኾነ ርትዓዊ ዝኾነ ሓቂ ዝኾነ መንገድን ሓቅን ህይወትን ኣነ እየ ዝበለ ክርስቶስ ኣብ ውሽጥና እንተልዩ ንዓመፅን ንምፍልላይን ንሻርነትን ንባእስን ንሓሜትን ክንጸልእ ናይ ግድን እዩ ምክንያቱ ምስ ክርስቶስ ሕብረት ዝበሃል የብሎም ስለዚ እቲ ቃል ኣምላኽ ሓዝዎ ብኡ ከዓ ይመራመሩ ነበሩ እሞ እቲ ንጽባሕ ዝኾነና ንህይወት ዝኾነና ንዘለዓለማውነት ዝኾነና ዝህበና ኣምላኽ ሎሙን ከነጽንዖ ይግባአና ክንሕዞ ይግባአና ብኡ ክንመራመር ይግባአና ምክንያቱ ንእግርና መብራህቲ ንመገድና ብርሃን ንዓና ንዘለዓለማዊ ንህይወት ዝኾነና ብጀካ ቃል ኣምላኽ ዋላ ሓንቲ ካልእ ዝኾነና ብልና ዝጠቕመና ነገር የብልና ስለዚ እግዚኣብሔር ኣምላኽ ነዚ ቃል እዚ ኣብ ውሽጥና ክንሕዞ እሞ ብኡ ክንነብር ከምቲ እዚአን ቃላት እዚኣተን ዘን ዝምህረኩም ዘለኹ መንፈስ እየን ህይወት እየን እውን ትብለና ቃሉ ክንሕዝ ክንመራመር እሞ ብኡ ክንመላለስ እግዚኣብሔር ይደልየና ኣሎ ብኡ እንተደኣ መሊእና ነቲ ካልእ ዘይጠቅም ነገር ቦታ ኣይክህልወናን እዩ ሕጂ እንታይ እዩ ዝጽግም ዘሎ ግን ንሕና ጥራይና ንጸንሕ እቲ ዘይጠቅም ዓለማዊ ነገር ይመጽእ እሞ ንዑ ይመልኦ ኳዳት ግን ብግምጥል ሽዑ ነቲ ቃል ኣምላኽ ዝኸውን ግዜ ንስእነሉ ዓለም ኣጸቢቓ ትሕዘና ብስራሕ ብባእሲ ብሓምየት ብወረ ብዙሕ ጌራ ትሕዘና ስለዚ እግዚኣብሔር ኣምላኽ ነቲ ቃሉ ኣብ ውሽጥና ክንሕዞ እሞ ንህይወት ክኾነና ጥበብ ክህበና ምስቲ ዋዕሎ ክህበና ቅዱስ ፍቃዱ ይኹነልና ክብርን ምስጋናና ኣምላኽ ይኹን ስለ ቃሉ ኣምላኽ ተመስገነ ይኹን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንረከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛኻ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ድኹም እያኔ ኩሉ ዘታልሎ ናባኻ ቀሪበ ምሕረትካ ክሕሉ ሎም ምስ ወሲነየ ግኻ ክኽተሎ
ዓለም ጥበራ እንተ በርታዓኒ መጻወት ያ ሰይጣን እንተ ሓንኮለኒ ካብ ኩሉ ዘድሕን ኢየሱስ ያሎኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ከምቲ ትደልየኒ መታንክ ዓየልካ ጸጋኻ ብዛሓለይ ጐይታይ ሓደራኻ ተቖጻጸር ህይወተይ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋእለይ ኣብ ቤትካ እምብረኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታይ ሓግዘኒ ምሉእ መዋእለይ ኣብ ቤትካ እምብረኒ ምሉእ መዋእለይ ኣብ ቤትካ እምብረኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ወእግዚአብሔር ኃይለይ እፍቅርካ እየ እግዚአብሔር ሲኸውሐይ ዕርዘይ መናገፍየይ ኣምላኸይ ዘሃድመሎ ጸግዐይ ዋልታይ ቅርኒየ መድሓነይ ወእግዚአብሔር ኃይለይ የፍቅረካ እየ እግዚአብሔር ሲኸውሐይ ዕርዘይ መናገፍየይ ኣምላኸይ ዘሃድመሎ ጸግዐይ ዋልታይ ቅርኒየ መድሓነይ ወእግዚአብሔር ኃይለይ የፍቅረካ እየ እግዚአብሔር ሲኸውሐይ ዕርደይ መናገፍየይ ኣምላኸይ ዘሃድመሎ ጸግዐይ ዋልታይ ቅርኒየ መድሓነይ ወእግዚአብሔር ኃይለይ የፍቅረካ እየ እግዚአብሔር ሲኸውሐይ ዕርደይ መናገፍየይ ኣምላኸይ ዘሃድመሎ ጸግዐይ ዋልታይ ቅርኒየ መድሓነይ ነፍሰይ ናብ ኣምላኽ የማዕቆባ ዳወይ ይልዕል ናባኻ መቐማጠይ ተስየ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቆባ ዳወይ ይልዕል ናባኻ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቆባ ዳወይ ይልዕል ናባኻ መቐማጠይ ተንስየ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ
ንጉስ ኢኻሞ የእንግሰካ ራይ ክብርን ምስጋናን እግዚአብሔር አምላክና ይኹን። ዝማሬና ዝማሬ መላእክት ተቀበለ ይቀበለልና። አቦና አቦች ተስፋም ቃል ህይወት የስማዓልና ነተን ቃላት ድማ ሓዝወን ብዛዕባ እተዛረቦም ቃል ድማ ይመራመሩ ነበሩ እሞ ነቲ ቃል ሕጅና እንታይ እዩ ቃሉ ንዓና ኣምላኽና ብቃሉ እንታይ እዩ ዝብለና ነተን ቃል ሕጅና መርሚርና ንዓና ዝኸውን መገዲ ክንሕዝ ድማ እግዚኣብሔር ይሓግዘና። ምክንያቱ ቃሉ ኩሉ ግዜ እግዚኣብሔር ይምህረና ኣሎ እሞ እንታይ ስደለየ እግዚኣብሔር ቃሉ ዝምህረና ዘሎ ኩልና ኣብ ቆፍኡ ኩልና ድማ ኣብ መንግስቱ ክንኣቱ ስለ ዝደለየና እሞ ከም ቃሉ ክንነብር እግዚኣብሔር ይሓግዘና። ቅዱስ እግዚአብሔር አምላክና ስለ ሁሉ ተመስገን። ንሕና ክንምህለል ክንዛረበካ ፀኒሕና መልሽካው ንስኻ በቦና ገርካ ተዛሪብካ እናእኻ እሞ ንሕና ክንሰምዓካ ንስኻ ድማ ክሰምዓና ፍቓድካ ይኾነልና። ከምቲ ንሱ ምፀውዐ ንሳቶም ዘይሰምዑ ንሳቶም ድማ ፀውዑ ንሱ ኣይሰምዐን ከይከውን ነገርና። ክትፅዋዓና ከለኻ ኣብየት ክንብል ክትፅዋዓና ከለኻ ክንሰምዕ ሰሚዕና ድማ ትብለና ክንገብር ንስኻ ሓግዘና። ንሕና ተሰሚዕናካ ክንስማዕ ኢና። ንሕና ሕራይ ተልናካ እውን ሕራይ ክትብለና ኢኻ። ሕራይ እንተበልኩምን እንተተኣዘዝኩምን ምድሪ ተፍርዮ ሰናይ ነገር ክትበልዑ ኢኹም ኢልካና ኢኻ እሞ ንዓኻ ሕራይ ዝብላ ነፍሳት ድምፅኻ ዘለልያ ነፍሳት ሃበና። እዚ ጾም እዚ ሱባኤ እዚ ከምቲ ሃዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ንዓና ድማ ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ግበረልና። ቅዱስ እግዚአብሔር አምላኽና ኣብዛ ሎም እምበር ፅባሕ ዘይንነብረ ዓለም ትናሓስቦ ግን ብዛዕባ ግዜውን ዓለማውን ምድራውን ከይንከውን ንስኻ ሓግዘና። ንሓስቦ ሰማያዊ እንደልዮ ኩሉ ዘለዓለማውን መንፈሳውን ክኸውን ንስኻ ሓግዘና። ቅዱስ እግዚአብሔር አምላኽና ከምቲ ቀደም ቅዱሳን ኣቦታትና መዓት ሽግር ኩሉ ነገር ሕማቅ ክመፅእ ከሎ ብፆም ብፀሎት ምስ ቀረቡኻ እቲ መዓት ተቁረሎም ትሽግር ተርሕቐሎም ዝነበርካ ንሕና እውን ሽግር ኣለና ብኩሉ መፆም እዚ ሽግርና ዘርሕቕ መዓት ዘቁርር ምሕረት ዘምፅእ ግበረልና። ኣብ ከባቢና ዘሎ እግዚአብሔር ኣምላኽና ዋላ እኳ ውሽጢ ዓድና ተዘይኮነ ኣብ ከባቢና ኮይዶም ግና ደቂ ዓድና ኣሕዋትና ደቅና እዮም ጠፍኡሉ ዘለዉ። መስኻ ቁረልና ይኣኽለኩም በለና። ንሕና ይኣክል ኢልና ኣብ ጎልጎል ወፂና ኣይኣኸለን። ምክንያቱ ሎሚ ይኣክል ፅባሕ ድማ ካልእ ኮይኑ ዕላልና ተዓረየ ነገር የለን። ተዕሪ ተቕንዕ ተቁርር ይኣክል ትብል ንስኻ ኢኻ እሞ ሕጂ እውን ስለቶም ህፃናት ዘይበልዑ ዘይሰተዩ ኣብ ዘይፈልጥዎ ጎቦታት ቁልቁል ኣፎም ዝድፍኡ ዘለዉ ንልምለካ ኣለና። ስለቲ ወሊዱ ዝዕበየ ኣብ ክንዲ ዝልእኽ ኣብ ክንዲ ፅቡቑ ዝርኢ ዝሓዝን ኣደ ተደፊኣ ትነብዕ ዘላ ኣቦ ድማ ምድሪ ዝሕትር ዘሎ እግዚአብሔር ኣምላኽና ይኣኽለኩም በለና። ዳስ ሓጎስ ዳስ መርዓዳ እምበር ዳስ ሓዘን ካብ ምትካል ኣብ ሃገርና ይኣክል በለና ይኣክል በለና ይኣክል በለና። ነቶም ኣብ ስልጣን ኣብ መሪሕነት ዘለዉ ድማ ንልቦም ተንክፍ። ልቢ ንጉስ ኣብ ቅድሚ ኣምላኽ ከም ውሓዚ መስኖ እዩ ከም ተባሃለ እስኻ ልቦም ተተንኪፍካ ኩናት ዝሓስቡ ዘለዉ ሰላም ክሓስቡ ሕማቕ ዝሓስቡ ዘለዉ ሰናይ ክሓስቡ ክልኦም እሞ እስኻ ንልቦም ተንክፍ ንልቦም ተንክፍ። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ዝዓረፉ ወገናትና ገብረ ትንሳኤ ብስራተ ገብርኤል ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ፀናንዓልና። ንሕና ድማ ምዉታት ክንዝክር ከለና ነፍስና ክንዝክር
ጽባሕታ ንዓቶም ዝወሰደት ንዓና ክትወስደና እታ ንዓቶም ዝፀውዖ ድማ ንዓና ክትፅውዓና እሞ ኣብ ቅድሚኻ ዕሩቃት ኮይንና ከይንርከብ ኣብ ቅድሚኻ ንዑና ኣቦይ ብርኻት ዓለም ክምስረት ከሎ ተዳለወልኩም መንግስቲ ውረሱ ዝብል ድምፂ ክንሰምዕ ምእንቲ ካብቶም ዝሓልፉ ዘለው ንሕና ድማ ክንምሃር እንታይ ጎደለኒ እንታይ ኣሎ ዘይገበርክዎ ኣብ ቅድሚ ኣምላኽ ተሓቲተ እንታይ ክምለስ የልና ክንሓስብ ስኻ ሓግዘና ሰላም አውዒልካና ነመስግነካ ሰላም ሕድረና ነና ቤትና ድማ ብድሓን ምለስ ሰላም ምለሰና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ዝበደልና በደሎም ከም ዝሓደግናሎም በደልና ኣመሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና ግስን ሓይልን ክብርን ንዘለኣለም ናትካ ኢማ ኣሜን ወዘትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክሎ ብሕልና ከድንግል ኢኸ ብስጋ ኹን ድንግል ኢኸ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ ኦምልተ ፀጋ እግዚኣብሔር ምሳኺ እዮ ኦፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረግዝና አምላክን ወዳኔ ኢየሱስ ክርስቶስ ካን ይቀናት ሰራይ ኃጢአት ደምሳሲ አበሳውሉ ለብር ከሳቴ ብርሃን አንቱም አብየ ቀናት ወይ ዲያቆናት ዱራን ሰርጉ ጻናት በበስምኩም ኩኑ ፍታኑ ወንጻህነ ይረሰነ ስክሩራን ሰማያት ዚዮ መሐረነ ክርስቶስ መልአ 12 ዚዮ መሐረነ ክርስቶስ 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 ጸጎና አብየ ቀሲስ በጸሎት ከቅድስ በእንተክተን ማርያም ክርስቶስ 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 በእንተክተን ማርያም ማህርነ ክርስቶስ በእንተክተን ማርያም ክርስቶስ በእንተክተን ማርያም ክርስቶስ በእንተክተን ማርያም ክርስቶስ በእንተ እግዝእትነ ማርያም ማህርነ ክርስቶስ በእንተ እግዝእትነ ማርያም ማህርነ ክርስቶስ በእንተ እግዝእትነ ማርያም ማህርነ ክርስቶስ ጸጋ ጎይታና ኢየሱስ ክርስቶስን ፍሬ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስኩልኹምን ይኹን ስለ ኩሉ እግዚአብሔር ምስጋና ይብጽሐዮ ኩሉ ዘብጽሐናዮ እግዚአብሔር ይቀበሎ ናይ ጽባሕ ሰባት ትግበረና ጽባሕ ድማ ንግሆ ሰዓት 6 እዩ መደብና እሞ ብርኽለይ ትግበረልና እግዚአብሔር